ከመይ ቀኒኹም ክቡራት ተኸታተልቲ እዛ ቻነል? ኣብ ዘለኹሞ ሰላምኩም ይብዛሕ እንዳበልኩ፣ ሎማዓንቲ ኸዓ ክልተ ነገራት ሒዘልኩም መፂአ ኣለኹ እሞ ክሳብ መወዳእታ ክትከታተልዋ በዛ ኣጋጣሚ እንዳተላበኹ፣ እቶም ሳብስክራይብ ዘይገበርኩም ሳብስክራይብ ክትገብሩ፣ ነዚ ቪድዮ ላይክ ክትህብዎ፣ ከምኡውን ርእይቶ ኣብቲ ናይ ኮመንት ቦታ ክትፅሕፉ እንዳተላበኹ ናብቲ መደብ ብቀጥታ ከመሓላልፈኩም። ምስ ኣፍቃሪቱ ተመርዕዩ ሓዳሩ እንዳመርሐ ከሎ ጓል ትጠንስ እሞ፣ ጾታ ናይ ኣብ ከብዳ ዘሎ ንምንጋር ወይ ምቅላዕ ተባሂሉ የዕሩኽ ኣይትበል ቤተሰብ ፈለጥቲ ይእከቡ እሞ፣ እቲ ገዛ ብጽቡቕ ተሰላሊሙ እቲ መደብ ብጽቡቕ ምክያዱ ይቕጽል። ዝስሕቕ ይስሕቕ፣ ዘዕልል እንዳዕለለ ክሳብ ሰብ ጉዳይ ዝነግሮም ብሃንቀውታ ክጽበዩ ድሕሪ ምጽናሕ፣ ነዚ መደብ ሰብኣይ ጥንስቲ ስለ ዘዳለዎም፣ በሉ ስለቲ ኣብዚ ደስ ዘብል መደብ መጺእኹም ተኻፈልቲ ሓጎስና ብምዃንኩም ብልቢ እየ ዘመስግን። ቀንዲ ከመስግኖ ዝደሊ ግና ነዚ ዓርከይ ብጻየይ ኣብ ሕማቕን ጽቡቕ ግዜ ካባይ ንዘይተፈለየ ፈታዊ ዓርከይ እዩ። ስለቲ ዘርኣኻኒ ፍቕሪ፣ ኣኽብሮት ብልቢ ደጊመ ደጋጊመ ዘመስግን። ዓርኪ ኣባሲ ሽግር ክፍኣኻ እዩ ክበሃል ደጋጊመ ይሰምዕ ነይረ እሞ፣ እንሀለ ብግብሪ ስለ ዘረጋገጽካለይ ክብሪ ሞጎስ ይሰምዓካ። ኣብ መንጎ ዕዱማት ኣብ ጥቓ ዓርኩ ኮይኑ ዝዛረብ ዘሎ ዓርኩን ሓንሳብ ድንን እንዳበለ ሓንሳብ ፍሽኽታ እንዳረኣየ ኣብ ጥቕኡ ቶርታ ኣብ ኢዱ ሒዙ ደው ኢሉ ዘሎ ዘረብኡ ብምቕጻል፣ ዓርከ ንዓይ ኩሉ ነገረይ እዩ። ብጣዕሚ ዝፈትዎን ዘክብሮን ከኣ። ንሱ እውን ከም ዝፈትወኒ ዋላ ሓደ ጥርጥር የብለይን። ንሰበይቱ እውን ጽቡቕ ጌርካ ስለ ዝተኸናኸንካለይ እንዳበለ ክዛረብ ጸኒሑ፣ ሃንደበት ካብ ጅብኡ ወረቐት ምስ ኣውጽአ እምበኣር፣ ኣብቲ ገዛ ዘይተሓሰበ ነገር ዝተፈጥረ። ብኡ ኣቢሉ እውን እምባጋሮ ዝኾነ። እምባጋሮ እንተተባህለ ኸኣ ህውከት ዝዓብለሎ እዩ። ሰብኣይ እንዳንጸርጸረ ወረቐት ንላዕሊ ሓፍ እንዳበለ፣ "እዚ ትሪእዎ ዘለኹም ወረቐት" በለ ሕርቃኑ ሰማይ በጺሑ፣ "ካብ ሕክምና ሒዘዮ ዝመጻኹ እዩ። ኣብ ቀረባ ግዜ ተመርሚረ ነይረ፣ ሓኪም ግና ክወልድ ከም ዘይክእል እዩ ሓቢሩ" እንዳበለ ገና ዘረብኡ ከይወደአ ከሎ፣ ጓል እንታይ ክብል ከም ዝደለየ ስለ ዝተረድኣ፣ ነቲ ወረቐት ካብ ኢዱ እንዳመንጠለት ስክ ክብል እኳ እንተተማሕጸነቶ፣ ወይከ "ኣነ ክወልድ ኣይክእልን እየ" ምስ በለ ዓው ኢሉ፣ ዕዱማት "እንታይ ኢና ንሰምዕ ዘለና?" እንዳበሉ ቀባሕባሕ በሉ። ኮይኑ እውን "ንሱ ክወልድ ዘይክእል እንተኮይኑ ደኣ እሞ ደርሆ ኮይና ድያ ብንፋስ?" እንዳበሉ ኣፎም እንዳረምጠጡ መልሲ ካብ ሰብኣያ ክጽበዩ ጀመሩ። ካብቲ ዘገርም ነገር ግና እቲ ጉዳይ ናብ ዓርኩ እዩ ተጠምጢሙ። እቲ ቀንዲ ዓርኩ እዩ ኣጥኒስዋ። እዚ ማለት ከኣ ሰበይቱ ምስ ገዛእ ቀንዲ ዓርኩ ትወጽእ ትዘውር ነይራ ማለት እዩ። እቲ መደብ ኣሚሩ ከምዛ ዘይጸንሐ እምባጋሮ ኣትይዎ፣ ናይ ክልቲኦም ስድራ ነቲ ቀንዲ ዓርኩ ከጓዮ ጀመሩ። እቲ ሰብኣይ እውን ልቡ ተሰይሩ ካብቲ ከባቢ ተሰውረ። ካብዛ ዛንታ እንታይ ክንወስድ ንኽእል? ንምንታይ ከ ንዓና ኣገዳሲ ዝኸውን? እቲ ምኽንያት ብቀጥታ ጥራሕ ዘይኮነ ንመጻምድትኻ ዝጎድእ፣ ከም ተወሳኺ እውን ብተዘዋዋሪ ኣብቲ መስርሕ ንብዙሓት ሰባት እዩ። ስለዚ ከምዚ ብምባል እዛ ዛንታ ክዓጽዋ ምስ ደለኹ፣ ኣብ ዝኾነ ሰዓት ግዜ ፍቕሪ ናይ ዝምድናኻ ሞይቱ ዝብል ስምዒት እንተተሰሚዑካ፣ በጃኹም በጃኹም ግልጺ ኩኑ እሞ ብዛዕባ እቲ ጉዳይ ብዘይ ሕብእብእ ክትዘራረብሉ ፈትኑ። እቲ ምንታይሲ ካብ ነቲ ዝኣመነካ ሰብ ምኽሓድ ዝኸፍእ ገበንን ሓጢኣት ስለ ዘየለ፣ እቲ ዝበለጸ መንገዲ ወይ ፍታሕ ብክፉት ልብኻ ብዛዕባ እቲ ጉዳይ ምዝርራብ ተመራጺን ኣገዳሲ ከምኡውን ወሳኒ ነጥቢ ስለ ዝኾነ። ነዚኣ ትርእይዋ ዘለኹም ጓል 3 ዓመት ቆልዓ ብኣማኢት ኣሽሓት ህዝቢ እዮም ዘምልኽዋ። ስለምንታይ እዛ ህፃን ትምለኽ ኢልኩም ትሓስቡ ትህልዉ? ብኸመይ ንዝብል ክሳብ መወዳእታ እንተተኸታቲልኩም መልሲ ክትረኽብሉ ኢኹም። እዛ ቆልዓ ትርሽና ክትበሃል ከላ ካብ ካልእ ሰብ ብፍሉይ ዝበለ ኣገባብ ሒዞም እዮም ዘምልኽዋ። ንኣብነት ብጀካ ምስ ስድራኣ ምስ ማንም ካልእ ሰብ ክትዘራረብ ኣይፍቀደላን እዩ። ንከምዚ ስርዓት ኣምልኾ ምስ ትምረጽ ትበልዖ ነገር እውን ውሱን እዩ። ትክደኖ ክዳን ድማ ቀይሕ እዩ። ኣብ ውሽጢ ቴምፕል ትቕመጥ ኮይና 13 መዓልታት ኣብ ዓመት ንደገ ክትወጽእ ይፍቀደላ። እቲ ዘገርም ከኣ ንከምኡ ዝተመረጸት ጓል እግራ መሬት ክረግጽ ስለ ዘይግብኦ ካብ ሓደ ቦታ ናብ ካልእ ክትንቀሳቐስ ከላ ሰባት እዮም ሓፍ ኣቢሎም ናብቲ ትደልዮ ዘብጽሕዋ። መዓልታዊ ብኣማኢት ዝቁጸሩ ሰባት እንዳመጹ የምልኽዋ፣ ዝተፈላለዩ ህያባት እውን ሒዞምላ ይመጹ። እዚ ስርዓተ ኣምልኾ ባህሊ ንኣማኢት ዓመታት እንዳተወራረሰ ዝመጽእ ኮይኑ ስድራ ናይታ ጓል ብድሌቶም ናብቲ መረጻ ይቅርባ እሞ ነቲ ረቋሒታት ምስ ተማልእ ናብቲ ናይ ኣምልኾ ስርዓት ትኣቱ። ነዚ ክትገብር ግና 32 ዝተፈላለዩ ጠባያት ክተማልእ ኣለዋ። ሽዑ ናይ ዝመጽእ ኣምላኾም ኮይና በቲ ናቶም ቀሺ ትምረጽ። ግና 32 ጠባያት ክትሓልፍ ኣዝዩ ከቢድ ስለ ዝኾነ ነታ ዝደለይዋ ጓል ንክረኽቡ ብዙሕ ላዕልን ታሕትን እዮም ዝብሉ። እቲ ቀንዲ ኣቃውማ ካብቲ ኣገዳሲ ረቋሒ ማለት ካብ ሕብሪ ቆርበት ጀሚርካ ጸሊም ዓይኒ ክትውንን ኣለዋ፣ ጸሊም ጸጉሪ፣ ልዕል ዝበለ ግንባር፣ ኣብ ሰብነተን ዝኾነ በሰላ ይኹን ቁስሊ ወይ ዝተጎድአ ክህሉ የብሉን ካልእ ካልእን። ኣብ ልዕሊ እዚ ከም ተወሳኺ ክሓልፍኦ ዘለዎም ፈተና እውን ኣሎ። ንኣብነት ገለ ካብቲ ናይ ጽሉላት ዝመስል ፈተና ኣብ መንጎ 108 ቀራናት ኣብ ኡር ዝተፈላለዩ ዘፍርሕ ማስኬራ ዝወደዩ ኣወዳት ኣብ ሓንቲ ክፍሊ ትዕጸ እሞ ናይ ምፍራሕ ምልክት እንተረኣየ ከኣ እንተበኸየ ኣብኣ እንከላ ካብቲ ውድድር ትግለፍ። ነዚ ኩሉ መስርሕ እንተሓሊፋ ግና ህይወታ ኣብኡ እንከሎ ተቐይሩ ኣምላኾም ኮይና ከምልኹላ ይጅምሩ። ሽዑ ትውንኖ ሓይሊ ይኹን ጽልዋ መዳርግቲ የብሉን። እዚ ዝቕጽል ግና ንኩሉ ግዜ ዘይኮነ ክሳብ እታ ጓል ናይ ወርሓዊ ዝመጻሉ ሰዓት እዩ። ንሱ ምስ ዝጅምር ግና ንኣልዮም ካልእ ጓል የምጽኡ። ሽዑ እታ ክትምለኽ ዝጸንሐት ናብቲ ናይ ቀደም ህይወታ ትምለስ። ማለት ትሽከማ የለ ገለ ኩሉ ምሉ ከም ቀደም እዩ። ኮይኑ ግና እንተወሓደ ን3-4 ዓመት መሬት ከይተንከፍካ ክትጓዓዝ ጸኒሕካ ናብ ንቡር ቀልጢፍካ ክትምለስ ከቢድ እዩ ትብል ሓንቲ ካብተን ኣምላኾም ኮይና ዝጸንሐት እሞ ናብ ናይ ቀደም ዝተመለሰት ጓል። ኮይኑ ግና ካብዘን ኩለን ሓንቲ ሰበይቲ ክሳብ 60 ዓመታ ትኸውን ኣምላኾም ኮይና ጸኒሓ። ምኽንያቱ ፐሬድ ዝበሃል መጺዋ ስለ ዘይፈልጥ። ኮይኑ ግና ብሰንኪ እቤታ መወዳእቱስ ካብቲ ናይ ኣምልኾ ስርዓት ተኣልያ። እዚ ባህሊ፣ እዚ እምነት ልምዲ ብብዙሓት ሰባት እንኮላይ በቶም ዜጋታት ይንቀፍ እዩ። እቲ ምንታይሲ መሰል ዋላ ሓንቲ ዘይትፈልጥ ህፃን ምግሃስ እዩ እንዳበሉ። የግዳስ እዞም ሰባት ካብ ቀደም ኣትሒዞም እንዳተወራረሱ ዝመፀ ባህሊ ስለ ዝኾነ ብቀሊሉ ክገድፍዎ ዘይሕሰብ እዩ። ነዚ ኣብ ግምት ኣእቲኹም ክርስትያን ኩኑ ሙስሊም ካልእን ነዚ ናይ ቆልዓ ኣምልኾ ብኸመይ ትርእይዎ? ከምኡውን እዛ ጓል ካብ ኣየነይቲ ሃገር ትኸውን? ሕቶ ንዓኹም ተኸታተልቲ ኣብ ኮመንት መፅሓፍ ቦታ መልስኹም ክትገድፉ እንዳተላበኹ ናይዚኣ ዛንታ ኣብዚኣ ክዓጹ።